صارقان زغبر كوينات بتعم حصير بنشتي واغا زفتح الجزيرة سقات كينات أمغلا زحدر تصلوا بزن بالعل سراويت إرترا أبشرارا أكيد وزبلو من قسقاسونا ملاخيت لهم من قد تخلي إرتران تيكونتس مسكالي خوينا عنات شفنا إرتران تيكونتس أتزقور التون اتخحس تناي إرترا مورار كيح بحري ناي ممزع أجندو لا كوينات وج زلو صارقان زغبر كوينات بتعم حصير بنشتي واغا زفتح كنغور لنا فتاوي إرترا ويدما دلايلوت حزب إرترا يلو زحسب إرتراون تولو عشات راي اسكن اسمعيه او تግራይ ኩናት ነትረፈሉ ዕድል ዓብይ እዩ እና ቀረበ ድማ ይኸይደሎ ተወና ዓላማና እዚ እዩ እንድሕር ኩናት ዝግበር ኮይኑ ግን ብናቶም ድሌት ብዙኾነ ይኹን መንገዲ ክተርፍ ዘይፈቅዱ እንተኮይኖም እቲ ዝግበር ኩናት ብጣዕሚ ሓፂር ብንእሽተይ ዋጋ ዝፍታሕ ክንገብሮ ኣለና እቶም ወንጀለኛታት ተነፂሎም ወፂኦም ንሶም በይኖም ፀገም ዝጋፈጥሉ ኩነታት ክንፈጥር ክንፅዕር ኣለና እምባር ከም ሰማዓኹም ወይ أبز حصر أوان كنودو زغبا كوينات كنجمرينا يلو كوينات نغاريت أبلل حزب تግራይ يولعلو صارقان نابدي سابا زخوركو حوحات مس شعبيا تصاميدا حزب تግራይ بكوينات كتطف سلازدليت إلو إممخني أقريبو نيرو حجيغن نسو أب تግራይ نخنقس مس بلصقنا خوينو حزب تግራይ እንደገና بناي بلصقنا سراويتن بتنسو زعشو من أساءات تግራይ እንደገና ኩናት ክኽፈተላ ይውጃሉ بتعم يزحفر نزيومن كمزيومن زعمسلو سبات كأصبو غيرك اخا كتقالسومن كتسعرو من زلكا تغارو طراي كونون كقالسوم انكولاي إرتراويان ون كقالسوم غبا ازوم سبات زياتهم كمت اب تግራይ ዝተፈጸመ ግፍዒ اب ኤርትራ ክፍጸም ምርአይ እዩ ሕልሞ መንበር ህዝብ ትግራይ ብውዕል ፕሪቶሪያ መሰረት ሰላሙ ክረክብ ናብቲ ንቡር ህይወቱ ክምለስ አይኮንን መፍቶት የእዱግ አህብይ አህመድ አሊ ኮይኖም ከአንደገና አብይ አህመድ ሰሪርዎም ክመጽ ይደልሉ ካብዝን ላዕሊ صلاء حزب خامخان كابزن العلي قابل له حزب خا اندغنا بعلخا جونوسايدر كونكا ممصا ابي يركب صارقان كابزلو وردت اتين مجمريا غيزي اب ناي مكلخال سراويت ኢትዮጵያ حلافي منستر زنبر ابراهام بلاي نسو خمان حيش اسو خمان مخنياتو صارقان امينوم مريت لحسوم بو غيروم هيوتوم نسنتوم زسانو اشحات الاف تغارو من اسيات الله اكالوم زغودله بهيوتون سغاب حجي مئنت تግራይ ابالنت ناي تي دي اف كوينوم بزح تصابو زمكتو زلو يغرمي ማእከል ፖለቲካ ናይ አዲስ አበባ ክረግእሲ ትግራይ ሕጅውን ዋጋ ክትከፍል ይደልለው ማለት እዩ ጸጽቦ እስማዕና ዜና ምስንሰገር ኣብ ሰሜናዊ ኢትዮጵያ ዝካየድ ዘሎ ወታደራዊ ምንቅስቃሳት ስጋትን በዘመልከት ዝወጹ ጸብጻባት ቀጽሎም ኣለው አልጀዚራ ስጋት ኩናት ኣብ መቐለ ዝሕደሩ ጽልዋ ብዝምልዓል ሰራዊት ኤርትራ ኣብ ሸራሮ ኣካይድዎ ዝበሎ ምንቅስቃሱን ኣመላኺትሎም መንግስቲ ኤርትራ ብወገኑ ኩናት ንምውላዕ ምኽንያት ይደልያሎ ክብል ገሊጹሎም ኣብ ዝቕነ መንግስቲ ኢትዮጵያ ካብ ዝተፈላለዩ ከባቢታት እቲ ሃገር ሰራዊቱ ብምትእኽኻብ ትግራይ ንምኽባብ ዘካየዱ ዘሎ ምንቅስቃሳት ስዒቡ ዝተፈጠረ ስጋት ኩናትን ዝወሃቡ መልስታትን ብደረጃ ማሕበረሰብ ዓለሙን ኣቓሊቦ ስሒቦም ኣለዉ እዛ ኣብ ዝኾነሉ እዋን ብሉምበርግ ሰራዊት ኢትዮጵያን ኤርትራን ከም ዝተንቀሳቐሱ ገሊጹሎም ብሉምበርግ ንዲፕሎማሰኛታት ብምጥቃስ ኣብ ዘውፅኦ ጸብጻብ ካብ ባህር ዳር ዝመበገሲኦም ብርክት ዝበሉ ሓይልታት ምክልኻል ናብ ደቡብ ትግራይ ከም ዝተሰጋገሩ ሓቢሩሎም ሰራዊት ኤርትራ ብወገኑ ብዙሕ ዘለዎም ሰራዊቱ ኣወፊሩ ኣሎ ክብል እውን ብሉምበርግ ሓቢሩ ይርከብ ኣብ መንጎ ክልቲአን ሃገራት ኩናት ክካየድ ዝኽእለሉ ተኽእሎታት ካብ መዓልቲ ናብ መዓልቲ እናወሰኸ ይከይድ ከም ዘለውን ገሊጹሎም ዲፕሎማሰኛታትን ሃገራትን ግጭት ንምክልኻል ጻዕርታት የካይዱ ምህላዎም ይፍለጥ
ይፍለጥ እዚ ከምዚ ኢሉ እንከሎም ናይ ኢትዮጵያ ባጤራ ሰራዊት መከላኸሊ እቲ ሃገር ንኽሕትም መምርሕታት ከም ዝተዋሃበ ተሓቢሩ መራሒ ብልጽግና አብይ አሕመድ ናይ ኢትዮጵያ ባጤራ ኣብ ወፃኢ ሃገራት ኣብ ዝሕተመሉ እዋን ዘውፅኦ ሸርፊ ወጻኢታት ንምትራፍ ከም ዝወሰነ ዝተሓበረ ኮይኑ ነቲ ባጤራ ዝሕትም ድማ ሚኒስትሪ መከላኸሊ ክኸውን መምርሒ ሂቦም ኣለዉ ተባሂሉ እዚ እንዳፈለጡ እንታይ ብለው ተባሂሉ ፈኪርና ደሰቅ ክንብል ወሲልና ደሰቅ ክንብል ዝዓይነት እዩ زمالتي زي حانت ساتهم صعبات نبرو كل غزي اب بابلون تبع الفيلم المابي اخرى تسرحت تارا فيلم يكونن تارا صحفا يكونن بوليتيكاوي فيلمي نا إسابة طرف مرف زنبرم تثبيتات يتجلص اظن نا إسابة انتاي نيرتو علامه تريخ الله حاجبو شعبيان هو حاتم كنا باصو معلنا ينزل እዞም ክልተ ሓይሊ ዝተባእሰሉ ህዝቢ ኤርትራን ህዝቢ ትግራይን ስለ ዝተፋነን ሽዑ ሓደ ፅቡቕ ዕድል ይንዓና እዚኣ ሕጂ ወትሩ ዝነበረት ዘላን እትቕፅልን እያ እዛ ሕልሚ እዚኣ ማለት ተሓንቲ ክፍትንዋ ዝኽእሉ እሶም ህዝቢ ኤርትራን ህዝቢ ትግራይ እንድሕር ተዋጊኡ ነዚ ዕድል እዚ ተጠቒምካ ንህዝቢ ትግራይ ምሳኻ ኣሰሊፍካ ነንሓድሕዶም እንዳዳመኻ ከም ዝርመሱን ከም ዝፅንቀቑን ምግባር ንሳቶም ዝተዳኸሙ ሽዑ ንስኻ ኸዓኒ ዓቕምኻ ምፍታን ትበሃል እያ እዚኣቶም ኣብ ዝተሳነይሉ ግን ክትፍትን እውን የብልካኒ ዝብል ተእምሮኦም ማለት እዩ ኤርትራን ትግራይን ኣብ ዝተሳናያሉ ኣንጻረን ኩናት ክኸፍት ኢሉ ዝመፅእ ኣካል ኣሎ ተኾይኑ ጠቕላላ ኣይጠዓየን ኣሎ እምሩ ስሒቱ ኣሎ ምክንያቱ እንታይ ከም ዝፅበየሲ ይፈልጥ በትናቶም ቋንቋ ክንዛረብ ተኾይንና ሕጂ በትናቶም ናይ ፈኸራ ቋንቋ ክንዛረብ ተኾይንና ህዝቢ ኤርትራን ህዝቢ ትግራይን ሓቢሩን ተወፊሩ ይትረፍ ዳ 4 ኪሎ ገለመለ ዝበሃል ማእከላይ ምብራቕ በሎ ዋላ ኣፍሪቃ ምልኡ ክበፅሕ ይኽእል ኣብ ቅድሞ ስደው ኢሉ ዝዓብቶ ኣካልሲ የለን እቲ ዝሓየለ ሰራዊት ኣብ ኣፍሪቃ ደርግ ነይሩ ዘበናዊ ሰራዊት ዝነበሮ ሓይሊ ባሕሪ በሎ ሓይሊ ኣየሩ በሎ ዋላቲ ኣጋር በሎ ህዝቢ ኤርትራን ህዝቢ ትግራይን ከዓኒ ኣብቲ ዝደኸመ ቁመና ክነሱ በቲ ተመክሮ ዝሃቦ ባህሊ ዝሃቦ ዝሃነፆ ሰራዊት ገይሩ ጥራሕ ዝገጥሙ ነይሩ ነፈርቲ ስለ ዝነበሮ ሓይሊ ባሕሪ ስለ ዝነበሮ ቆጠባ ስለ ዝነበሮ መነባብሩ ፅቡቕ ስለ ዝነበረ ቁፅሪ ዓቕሚ ሰብ ስለ ዝነበሮ ኣይኮነን ህዝቢ ኤርትራን ህዝቢ ትግራይን ደርግ ዝገጥሞ ዝነበረ ካብቲ ወዲቑዎ ዝነበረ ኩነታት ካብኣ ኣኻኺብካ ብዝተረኸበት ዓቕሚ እያ ካብቲ ዝነበርናዮ ኣብ ባይታ ተለዊስናዮ ዝነበርና ብኩሉ መነባብሮን መግዛእትን ካብኣ ካብ ሃመማሲ ሓኸለ ሓሰስ ኢልና ኢና ንቃለስ ነርና ኣብ ከምዚ ዓይነት ቁመና ኮይና ኣብ ቅድመና ደው ዝብል ዝኾነ ፍጡር የለን ይትረፍ ዶ እዚ 4 ኪሎ ዶ ኦሮሞ ዶ ገለመለ ዶ ዝበሃል ንዓና እዚ ላግሲ እዚ ፀላእቲ ፅቡቕ ገይሮም ዝፈልጥዎ ስለዝኾነ እዚ ከምዛ መሰለ ምትፍናን ህዝቢ ኤርትራን ህዝቢ ትግራይ ንኽቕፅል ዝከኣሎም ፅዒሮም ብመገዲ ጻድቃን ጌታቸው ፅዒሮም ብድሕሪኡ በውራጃ ኣውራጃ እናበሉ ንትግራይ ክፈናጭልዋ ፅዒሮም ፀጋብ ሕጂ ዝተፈላለየ ጠፋሽ ፖለቲካዊ ፈተነ እንዳገበሩ ይኸዱ ማለት ሓያል ጎንካ ተጠቒምካ ናይቲ ከባቢ ከደምቲ ምፅራግ ዝበሃል ኣይስተውዓሉሉን ፀኒሖም መንግስቲ ኤርትራ ብግቡእ ፈልጦ ኢልና ክንዛረብ ንኽእል ብወገን ናይ ህወሓት ግን ነዊሕ እዋን ዝተጋገዮ ንኢትዮጵያ ኣሚንካ ንኣሜሪካ ኣሚንካ ካብዛ ከምዛ መሰለ ዕድላት رحقوا وصلت صنحة مالك دعرنا ويح جزيان أبز مسينا لنا أزغاني والتا سلامنا وحسنايو والتا لمعتنايو والتا هلاوناي أزي أب تحت زغان يكون كنتات كأيح مسمر غيرنا هنوصل تناي إرترا مورار كأيح بحري ناي ممزع أجندو قمت حزل العلو لا يقرر خسع الخانة بتعمي عقدس خسع الخانة تنهنا حتى النجارات ولا عرن داطعمو كفت ماني مخدياتو ناي برايورتي قداي الحس حزنا تقارب معراب تقراي ملاس ديو نعو لا قدسو بطعمس ويس كايح بحري سكر مقوار ممصا اسو مسارات غيرو ناي تعرف تعدي تفطير وني تعنتون لا يمرقا ولا ناي قبلنا ولا غزع ولا كفتات مملا تا اجنداتي بطعم امبورطانت نت 4 كيلو خفل ولا سا نحنا نولم جنرالات ديم غزع ديم لمدلنا غزع مزعلنا سبات كاب أنا اليوم كفت مايكروفون حزم بدر كله فكر أو زي تبط نقرت الجوري لا